ሰላም ሰላም ኩልኹም ናተይ ዩቲዩብ ተዓዘብቲ፣ ነቲ ትገብርዎ ዘለኹም ኮመንት፣ ላይክ፣ እንደገና ሼር ከየመስገንኩኩም ክሓልፍ ኣይደልን እየ። ሕጂ ሎማዓንቲ ሒዘያ ዝመፅእ ዘለኹ ኣርእስቲ ቢትኮይን ትበሃል። እዚ ሕጂ ናይ 21st century መፂኡ ዘሎ ናይ ገንዘብ ብናይ ኮምፒውተር ኮድ፣ ዝኾነ ናትካ ገንዘብ ሲ ብኮምፒውተር ኮድ ተዓቂቡ ኣብ ኢንተርነት ዝቕመጥ ማለት እዩ ቢትኮይን። ጉግል ጌርኩም ወላ ክትረኽቦ ትኽእሉ ኢኹም እንታይ እዩ ቢትኮይን። ብዛዕባኡ ሕጂ ከመይ ጌርካ ትሬድ ትገብር፣ ከመይ ጌርካ ወይ ከዓ ቢዝነስ ትገብር እየ በቲ ኣነ ዝጥቀመሉ ከርእየኩም ክገልፀልኩም እየ ማለት እዩ። ሕጂ ብዙሕ ዌብሳይታት ኣሎ ንቢትኮይን ትሬድ ትገብረሉ። ኣነ ዝጥቀመላ ብብዝሒ ዝጥቀመላ ሎካል ቢትኮይን እያ። ንሳ ከመይ ጌርካ ኣብኡ ኣካውንት ተውፅእ፣ ከመይ ጌርካ ኸ ትሬድ ትገብር ከርእየኩም እየ ማለት እዩ። እታ ዌብሳይት እዚኣ እያ፣ ሎካል ቢትኮይንስ። ስለዚ ሕጂ localbitcoins.com እዚኣ እታ ናቶም ዌብሳይት፣ localbitcoins.com። ሕጂ ኣብዚ እንታይ ክትገብር ትኽእል? ቢትኮይን ክትገዝእ ትኽእል፣ ባይ ኤንድ ሴል ክትገዝእ ትኽእል፣ ክትሸይጥ ትኽእል ማለት እዩ። ሕጂ ኣብዚ ዝተፈላለየ ኣሎ፣ ብካሽ ክትገዝኦ ትኽእል፣ ብኦንላይን ክትገዝኦ ትኽእል። እንደገና ኣብ 15,239 ሲቲስ ኣሎ ኣብ ዓለም ማለት እዩ። 248 ካንትሪስ ከዓኒ ኣለዋ፣ ዩናይትድ ስቴትስ ሓዋዊስካ ማለት እዩ። እዚአን ብፍላይ ብካሽ ቢትኮይን ክትለዋወጠለን ትኽእል ዓድታት ማለት እዩ። ሕጂ መጀመርታ እንታይ ትገብር? ሳይን ኣፕ ትገብር። ከምዚ ልክዕ ካልእ ዌብሳይታት ወይ በዓል ከም ፌስቡክ መጀመርታ ኣካውንት ከተውፅእ ከለኻ ሳይን ኣፕ ትገብር፣ ኣብዚ ከዓ ሳይን ኣፕ ትገብር። ሕጂ መጀመርታ ተኮይኑ ማለት እዩ፣ ኣብ ሳይን ኣፕ ትፀቅጥ። ኣብዚ ሕጂ ዩዘር ኔም ትመርፅ፣ ኢሜይል ናትካ፣ ፓስወርድ ከዓኒ ትመርፅ። ፓስወርድ ኣብዚኣ ትደግም። ሽዑ እዚኣ I'm not a robot፣ ሮቦት ከይትኸውን መረጋገፂ ማለት እዩ። ሽዑ ረጂስተር ትብላ፣ ተመዝጊብካ ኣለኻ ማለት እዩ። ሕጂ ንመጀመርታ ኮይኑ ማለት እዩ። ሕጂ ኣነ በታ ናተይ ከርእየኩም እየ። ምስ ወዳእካ ሎጊን ትገብር። ስለዚ ናተይ ሕጂ እዚኣ ከም ናተይ ዩዘር ኔም እያ፣ ኣብ ዝኾነ ክትረኽባ ትኽእሉ። ፓስወርድ ከዓ ትእቱ ማለት እዩ። ሽዑ ሎጊን ትገብር። ስለዚ እቲ ዌብሳይት ብናትካ ኣካውንት ተኸፊቱ ኣሎ ማለት እዩ። ስለዚ ናተይ ሕጂ እዚ ቢትኮይን ኣሎ 0.09323086፣ ዳርጋ በዚ ሕጂ ዘሎ ሰዓት ናይ ክንደይ ማለት እዩ? ዳርጋ ናይ 600 ናይ 700 ዶላር ማለት እዩ። ሓንቲ ቢትኮይን ዝተፈላለዩ ሕጂ ኣብዚ ብዙሓት ሰባት ኣለዉ ከርእየኩም እየ። ኣብዚ ባይ ቢትኮይን እንድሕር ክትገዝእ ደሊኻ እዚኣ ትፀቅጥ ወይ ከዓ እዚኣ ማለት እዩ። እዚኣ ከዓ ሴል እንድሕር ክትሸይጥ ደሊኻ ከዓ እዚኣ ትፀቅጣ ወይ ከዓ እዚኣ ማለት እዩ። ስለዚ ሕጂ ንኣብነት ባይ ክገዝእ ደልየ ኣለኹ ንብል። ክንደይ ክገዝእ ደልየ ኣማውንት ትብላ። ኣብዚ ከዓ እንታይ ዓይነት ካረንሲ፣ USD ድዩ ካልእ ዓይነት ኣሎ፣ ዩሮ ወይ ናይ ደርሃም ድዩ ናይ ዱባይ ክትገብር ትኽእል ማለት እዩ። እዚ ደሓን ኣብ ዩናይትድ ስቴትስ ስለ ዘለኹ ኣነ ብኡ ክኸይደ። ሽዑ ኣብዚ ከዓ ዝተፈላለየ ብፔይፓል ኣሎ፣ ብካሽ ኣሎ ወይ ዝተፈላለየ ዘሎ ፔይፓል ኣሎ፣ ዝተፈላለየ ኣብዚ ከም ዝደለኻያ ትኽእል። ካሽ ብሜይል ጌርካ ክትሰደሎም ትኽእል፣ ካሽ ዲፖዚት ኣብ ባንክ ናቶም ክትበሎም ትኽእል። ሕጂ ኣነ መብዛሕትኡ ዝጥቀመላ ዘለኹ ካሽ፣ መጀመርታ ክገዝኦ ከለኹ ብካሽ፣ ካልኣይቲ ዝጥቀመላ ዲፖዚት፣ ካሽ ዲፖዚት ወይ ከዓ ካሽ ሜል። ሳልሰይቲ ፔይፓል ማለት እዩ። እዚአን እየ ዝጥቀም ዘለኹ ማለት እዩ። ካልእ ኣሎ ብዙሕ፣ ከከም ንዓኻ ትጥቀመሉ ትገብሮ ማለት እዩ። ክትከፍሎ ትኽእል ማለት እዩ። ኣብዚ ኸዓ ሕጂ ኣነ ሕጂ ኣብ ኦስቲን ቴክሳስ ኣለኹ። ኦስቲን ቴክሳስ ትገብራ ማለት እዩ። ሽዑ ሰርች ትብል። ኣብዚ ሕጂ ዝተፈላለዩ ሰባት ኣብ ጥቓይ ዘለዉ ዝሸጡ ማለት እዩ ንቢትኮይን። እዚ ሕጂ እዚ ዩዘር ኔም ናቱ እዩ። እዚ ኸዓ ምስ ክንደይ ሰባት ትሬድ ገይሩ ኣሎ ማለት እዩ። እዚ ኸዓ ፊድባክ ናቱ ማለት እዩ። እዚ ኸዓ ዲስታንስ ነግረካ። ናተይ ሕጂ 0 ማይል ኣሎ ካባይስ፣ ብዙሕ ርሑቕ ኣይኮነን ሰብ ዘሎ ማለት እዩ። እዚ ኸዓ 1.5፣ እዚ ኸዓ እቲ ሎኬሽን ዘለዎ ማለት እዩ። እዚ ኸዓ ፕራይስ ቢትኮይን ንሶም ዝሸጥዎ እቲ ሰብ። እዚ ኸዓ ሕጂ ሰብ እዚ 3767.30 ሳንቲም ይሸጥ ሓንቲ ቢትኮይን ማለት እዩ። እዚ ኸዓ እቲ ሊሚት ማለት እዩ። ሕጂ እዚ 500 ሒዝካ ተኸድካ ኣይቅበለካን እዩ። ካብ 1000 ንላዕሊ ጥራሕ እዩ ዝቕበል ማለት እዩ። እዚ ሰብ እዚ ኸዓ ካብ 100 ንላዕሊ፣ እዚ ኸዓ ካብ 50 ንላዕሊ ይቕበል እዩ ማለት እዩ። ሕጂ ንኣብነት እዚኣ ደስ ኢላካ ዝተሓተት ሕጂ ክትገዝእ ከለኻ፣ ኣነ ዝጥቀመላ ኩሉ ግዜ ዝተሓተ እንዲኻ ክትገዝኦ ዘለካ፣ ሽዑ ብዝለዓለ ክሸጦ ማለት እዩ። እዚኣ እያ ሕጂ ካብዘን ኩለን ዝተሓተት ዘላ ማለት እዩ። ግን ካብ 1000 ንላዕሊ ክህልወካ ኣለዎ ማለት እዩ። ንሱ እዩ ፀገም። ሕጂ 1000 ንላዕሊ እንድሕር፣ ንኣብነት ብ100 ክፍትን እየ እንድሕር ኢልካ ናበይ ኢኻ ትከይድ? እዚኣ ዝሓሸት ዘላ ማለት እዩ። ናብዚኣ፣ እዚኣ ሕጂ ዝሓሰረት። ኦኬ፣ ባይ ንበላ። ኦኬ፣ ክንደይ ኢኻ ክትገዝእ ደሊኻ ንበል? ካብ 50 ክሳብ 1000 ኣሎ። ንኣብነት ብ100 ገዚአ እንድሕር ኢልካ 0.02 እዚአን እየን እተን ቢትኮይን ክበካ። ናይ 100 ዶላር እዚኣ እታ ቢትኮይን ማለት እዩ። ኣብዚ ሕጂ መሰጅ ትፅሕፈሉ ዝኾነ "Hi, I just need to buy Bitcoin for this amount" ኢልካ ትፅሕፈሉ፣ ሽዑ ሰንድ ትሬድ ትብላ። ሕጂ ደሓን ምስ ሓደ ሰብ ሰንድ ዝበልካዮ ክኽፈት እዩ። ሕጂ ኣነ ክገዝእ ኣይደለኹ እምበር ከርእየኩም ክእል እየ። እንታይ ሽዑ እቲ ትሬድ ሕጂ ኣነ ይሸይጥ ኣለኹ፣ ደሓን ከርእየኩም እዚ ከመይ ዓይነት ይኽፈት ከም ኦኬ። ኣነ ሕጂ ኣብዚ ይሸይጥ እየ ዘለኹ፣ ነዚ ክሸጠሉ እየ ን303.85 ማለት እዩ። ነዚ ስለምንታይ ሸይጠሉ ከርእየኩም እየ ማለት እዩ። ዝገዛእኽዎ ዝሸጥኩዎን። ኦኬ፣ ቪው መሰጅ። ሕጂ ምስ ገዛእኻ ከምዚ ዓይነት እዩ ዘርእየካ። ከምዚ ዓይነት ቦክስ ኣሎ። ኩሉ ነገር ኣብዚ ከዓ ሽዑ ትፀሓፍ ማለት እዩ። ኣብዚ ዝኾነ ትፀሓፍ ዝደለኻዮ። ኣነ ሕጂ ነዚ ብፔይፓል እዩ ክኸፍለኒ፣ ይሸጥ ኣለኹ ማለት እዩ። ኦኬ። ሕጂ ኣነ ዝገዛእኽዎ ብ4000ን ገለን ነይሩ፣ ብ4060ን ገለን ነይሩ። ኣብዚ ግን 5150 እዩ ዝገዝኣለይ ዘሎ እሱ። ስለዚ ከሲበ እየ ኣነ ዝሸጦ ዘለኹ ማለት እዩ። እዚኣ እያ እቲኣ ትሬድ ስለ ትገብር ዘለኻስ ግድን ክትከስበሉ ኣለካ ማለት እዩ። ሶ ከምዚ ዓይነት ቦክስ ትኽፈት። ሕጂ ኣነ ስለ ዝገዝኣሉ ዘለኹ ነቲ ምስ ወደኣለይ ነዚኣ እየ ክፀቕጣ፣ ሪሊዝ ቢትኮይን ክብላ እየ ማለት እዩ። ንሱ ከዓ ልክዕ ከምዚኣ ትመፆ። ሪሊዝ ቢትኮይን እንድሕሪ ሂብካዮ ካሽ ከምዚ ሪሊዝ ቢትኮይን ይብላ። ሽዑ ኮድ ኣላ ንኣኻ ትወሃበካ መጀመርታ ክትገዝእ ከለኻ። ደሓን ካልእ መዓልቲ ኣብ ኔክስት ቪድዮ ክገዝእ ከለኹ ክርእየኩም እኽእል እየ። ንሎማዓንቲ ደሓን በዚኣ ትኣኽለና። ድሕሪ ኮመንት ገዲፍኩምለይ ከዓኒ ዝያዳ ከነጽራ ክእል እየ። ዝኾነ ሕቶ፣ ዝኾነ ክሳይ እንተልይኩም፣ ርእይቶ እንተልይኩም ማለት እዩ። ሕጂ ኣነ ናብ ብዙሕ እንታይ ከም ዝሓሰብካዮ ክትጥቀመሉ ትኽእል። ኣነ ናብ ብዙሕ ቦታታት ክስታይ ንኽሰዶ እየ ዝጥቀመሉ። ናብ ኣፍሪቃ ሰዲደ ኣለኹ። ኣብዚ ገዝኦ ብሕሱር ገዝኦ፣ ብክቡር ከኣ ይሸጦ። ንኣብነት ዋላ እውን ከይከሰብካ እንድሕር ንኣብነት ናብ ዝደለኻዮ ቦታ እንድሕር ሸጥካዮ ንሱ ንባዕሉ መኽሰብ እዩ። ከምኡ ዓይነት እየ ዝጥቀመሉ። ሕጂ ናብ ኣፍሪቃ ብዙሕ ግዜ ሰዲደ ኣለኹ። ናብ በዓል ዱባይ ብዙሕ ግዜ ሰዲደ ኣለኹ። ናብ ኤውሮጳ ሰዲደ ኣለኹ። ናብዚአን ቦታታት እዚአን ሰዲደ ኣለኹ። ኣብዚ ዓዲ ከዓኒ፣ እዚ ሕጂ ብዛ ዓዲ እዩ። I think እቲ ናቱ ኮምፒውተር ካብ ኬንያ እዩ ዝብል፣ ግን ኣብዚ ካብ ኬንያ፣ the user IP address is from Kenya እዩ ዝብል። ብፔይፓል እዩ ግን ዝኸፍለኒ ዘሎ ማለት እዩ ንዓይ። ስለዚ ሓደ እውን ካብ ኣርጀንቲና ማለት እዩ ከፊልኒ ነይሩ ብከምዚ ዓይነት ናብ ፔይፓል ናተይ። ስለዚ ብዝኾነ ነገር ክትጥቀመሉ ትኽእል ኢኻ። ንስኻ ከም ዘዋፅኣካ ማለት እዩ። ሽዑ ኣብዚኣ ባይ ሴል ክትብል ኢልካ ትጥውቕ ማለት እዩ። ሕጂ ኣብዚ ትደሊ ድሕሪ ትሸጦ ደሊኻ ክንደይ ኢኻ ክትሸይጥ ደሊኻ? ንኣብነት 1000 ንበሎ። ዩናይትድ ስቴትስ ብምንታይ ክትሸጦ ደሊኻ? ብምንታይ ክኸፍሉኻ? ንስኻ ኸዓ ብፔይፓል፣ ብካሽ። ሕጂ ኣነ መብዛሕትኡ ግዜ ኣብዚ ተኾይኑ ፔይፓል እብሎም ማለት እዩ። ወይ ከዓ ካሽ። ሕጂ ፔይፓል ኣብዚ ሕጂ ብዙሕ ዝበለ ትደሊ። ንኣብነት እዚኣ ሕጂ ዝበዝሐት ምሽ፣ ግን ካብ 1000 ንላዕሊ ክህልወካ ኣለዎ ማለት እዩ። ኣብቲ ናትካ ባላንስ፣ እቲ ናትካ ቢትኮይን ካብ 1000 ንላዕሊ ዘኽፍል ክኸውን ኣለዎ ማለት እዩ። ከምዚ ጌርካ ደሊኻ ደሊኻ ትገዝኦ። እዚ ካልእ ዓይነት ኣማራፂታት እዩ። ጊፍት ካርድ ኮድ፣ ብዙሕ ብዙሕ ኣማራፂ ኣሎ ማለት እዩ። ኦኬ፣ ካብዚ መሪፅካ ዝኸበረ ዓይነት ሳይት፣ ካልእ ዘይጥቀሙ እንተኾንካ ኣይጥቀሙን። ትራንስፈር ዊዝ ባንክ፣ ናብ ባንክካ ከማን ዲፖዚት ክገብረልካ ይኽእል እዩ። ስለዚ ሕጂ ንኣብነት ዝኾነት እንድሕር እዚኣ ደሊኻያ ሴል ትብላ። ኦኬ፣ ሕጂ ኣብዚ ኣሎ ተርምስ ኦፍ ናይቲ ትሬድ ከዓ ኣብዚ ኣሎ ዝፅሕፈልካ። ኣነ ከምዚ ከምዚ compro bitcoins todos los፣ እዚ ሕጂ ብስፓኒሽ እዩ ዝፅሓፍ ዘሎ፣ ግን ኣብ እንግሊሽ ከዓ ኣሎ ከምዚ፣ ከምዝን ከምዝን ከምዝን፣ ኣብ ከምዚ ክንራኸብ ንኽእል ኢና፣ ከምዚ ከምዚ ክትገብር ኣለካ ክትከፍል ከለኻ ወይ ገለ ኢሉ፣ ተርምስ ናቱ ይፅሕፈልካ፣ ናትካ እውን ከምኡ ይፅሕፍ። ስለዚ ንኣብነት ሕጂ ናተይ ሕጂ ክሸጠን እዚአን እንድሕር ደልየ ኣብዚ 0.0932፣ ኦኬ፣ 3230፣ 300ን ገለን ይመፃ ማለት እዩ። ሕጂ እዚ ትሑት ስለ ዝኾነ እዩ እምበር ልዑል ደልየ እዚ ብ5000 ወይ ገለ ክደሊ ክእል፣ ደልየ ደልየ ክረክብ ክእል። ካብኡ ክበዝሕ እዩ ማለት እዩ፣ 400 ወይ 500 ገለ ክመፅእ ማለት እዩ። ሽዑ ኣብዚ፣ እዚ ከዓኒ ኣብዚ ከዓ ኣለዎ ትሬድ ሊሚት ከዓ ትሪኦ ኣለካ፣ እዚ 640። ኣብዚ ሕጂ ብዙሕ ነገራት ኣሎ። ኣብ ቀፃሊ ደሓን እዚኣን ሎማዓንቲ ኣኽለና ከይትነኻና፣ ኣብ ቀፃሊ ምስቲ ናትኩም ርእይቶ ክምልስ ይኽእል እየ ማለት እዩ። Thank you። ሼር ኣብ ምግባር፣ ላይክ፣ ሳብስክራይብ ኣይንሕመቕ። ኣብ ቀፃሊ የራኽበና፣ ዝተፈላለዩ ዓይነት ቪድዮ ሒዘልኩም ክመፅእ መታን። Thank you።